ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ከባቢታት ብምዃን መደባት ሲነማ ሰመረ ትከታተሉ ዘለኹም ክቡራት ተኸታተልቲ መደባትና ከመይ ቀኒኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ትመርሑ ክትህልዉ ሰብ ሙሉእ ተስፋ ኢና። እሞ ኣብ ዝሓለፈ መበል 22 ተኸታታሊት ልቢ ወለድ ዛንታ ሚካል፣ ተመስገን ብዛዕባ ሚካልን ዳንኤልን እናሓሰበ ከሎ ታደሰ ከም ዝመጾ፣ ንቻንቹ ድማ ንስኻ ከም ቀረባ ሓዋ ምኸራ ከም ዝበሎ፣ ብዛዕባ እዚ ጉዳይ እዚ እንዳተዘራረቡ ከለዉ ድማ ዳንኤልን ክብረኣብን ናብ ገዛ ተመስገን ከም ዝመጹን ሻሂ ሰትዮም ድማ ጽባሕ ክራኸቡ ከም ዘለዎም መደብ ከም ዝሓዙ፣ ቴድሮስ ድማ ምስ ካፒተን መሓሪ ብምኻድ ነቲ ቀቢርዎ ዝነበረ ስልማት ካብቲ መቓብር ከም ዝፈሓርዎ፣ ተመስገን ድማ ንቻንቹ ከረዳእ ኢሉ ምስ ኣተወ ኣነ ንዓኻ እየ ዘፍቅረካ ብምባል ሃጺላ ከም ዝኸደት፣ ታደሰ ድማ ክደልያ ኢሉ ምስ ከደ ኣብ እንደጋብር ቤተ ክርስቲያን ከም ዝረኸባን ሒዝዋ ናብ ገዝኡ ከም ዝመጸን ኢና ተኸታቲልና ነርና። መበል 23 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ኣልዒልዎ ዘሎ ሓሳብ ንገዛእ ርእሱ በዳሊ ምዃኑ ዘእምን እዩ ነይሩ። ብሕልንኡ ነዛ ነብሱ ከዓባ፣ ዋላ እኳ ሰብ ኮይኑ ንሰብ ክጥርጥር፣ ንሰብ ክኸስስ ዓቕሚ እንተለዎ፣ ኣብ ልዕሊ ተመስገን ዝወረደ ዓቢ ሕልናዊ ሃስያ ኣመና ኣተሓሳሲብዎ ነበረ። ብፍጥረት ወዲ ሰብ ኣመና እዩ ተገሪሙ። ብዓይኑ ከይረኣየ፣ ብእዝኑ ከይሰምዐ፣ ብዛዕባ ሰብ ብዙሕ ስለ ዝዛረብ እዩ ድማ ዝተገረመ። እቲ ሓቀኛ ሰብ ግን ሪኡን ሰሚዑን እዩ ዝዛረብ። ክብረኣብ ቤትሮ ኣውሪዱ፣ ጸጋማይ ኢዱ ኣብ ስፓርቴሎ ሰቒሉ፣ ብየማናይ ኢዱ ስቴርሶ እናዘወረ እዩ ዝኸይድ ዘሎ። ክእሰር ዘይግብኦ ሰብ እዩ ነይሩ፣ በለ ብውሽጡ ኣብ ፊት ኤክስፖ ዘላ ጅራፍ ፊየሪ ብምጥዋይ ናብ ሰምበል ዝወስድ ጎደና ሓዘ። ንሆቴል ወዲ ዓይባይ ብየማኑ፣ ንህንጻ እንዳ ኮርያ ብጸጋሙ እንዳተዓዘበ ናብ የማን ተጠውየ። ጉዕዝኡ ናብ ሆስፒታል ቅድስቲ ማርያም ደሃይ ጓሉ ንኽገብር እዩ። ክብረኣብ ብዛዕባ ተመስገንን ዳንኤልን ክሓስብ ጀመረ። ኣብ መንጎ ክልቲኦም የዕሩኽ ተፈጢሩ ዘሎ ቅርሕንቲ ብሰንኪ ጓሉ ምዃኑ ስለ ዝፈልጥ፣ ከመይ ይረዳድኡ ይኾኑ ዝብል ሓሳብ ኣለዎ። ናይ ክልቲኦም ነገር ነታ እንኮ ጓሉ ስለ ዝጸልዋ እዩ ብናይ ክልቲኦም ዝተገደሰ። ነታ ንሰምበል ብማእከላ ሰንጢቓታ ትሓልፍ ጽብብ ዝበለት ጽርግያ ሒዙ ጉዕዝኡ ቀጸለ። ክብረኣብ ምስ ካፒተን መሓሪ ምስ ዳንኤል ብዛዕባ ንተመስገን ናይ ምውጻእ ክዘራረቡ ምስ ከዱ ዝበሎ ዘረባ ምስ ዘከረ፣ ተመስገን ከም ዝተዓዘብክዎ ስርቂ ይኹን ሓሶት ዘይፈቱ ንጹህ ሰብ እዩ። ብዙሕ ግዜ ኣዘራሪበዮ ኣለኹ። ዋላ ንሱ ንሚካል ብጣዕሚ እዩ ዘፍቅራ። ካብ ኣዘራርብኡ ዝተረዳእክዎ ነገር ምስ ሚካል ዘለዎ ፍቕሪ ዝቕጽሎ ኮይኑ ይስምዓንን እዩ። ብውሽጡ ዝቐሓረ ይመስል ዝበሎ ንክብረኣብ ዓቢ ግድል እዩ ኮይንዎ። ኣብ መወዳእታ ሰምበል በጺሑ ናብቲ በረኻ ገጹ ወጸ። ነቲ ሕሙማት ናይ ኣእምሮ ተዓቒቦምሉ ዘለዉ ህንጻ ኣማዕድዩ ምስ ረኣዮ፣ ሚካል ጓለይ ዕድል ኣይገበርክን፣ በለ ብውሽጡ። ገና ናብ ውሽጢ ቀጽሪ ከይኣተወ እንከሎ፣ እቲ ልሙድ ዝኾነ ተርእዮ ናይ ሕሙማት፣ ቅርሺ ሃበኒ፣ ሽጋራ፣ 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 ሽጋራ ኣለካ? ትንባኾ ሃበኒ፣ ኣታ ባናና ኣብልዓኒ ክብሉ ጀመሩ። ክብረኣብ እውን ነዚ ፈሊጡ ገንዘብ ተማሊኡ ነበረ። ናብ ውሽጢ ቀጽሪ ምስ ኣተወ ነንዝመጾም ሰልድን ይዕድሎም ነበረ። ኣላይ ሕሙማት ዝኾነ ዶክተር ዘፍጣጥ ከብዲ ዘለዎ ኮይኑ፣ በራሕ ዲግሪ ዘለዎ መነጸር ዝገብር ሓጺር ብመስኮት ኮይኑ ይርእዮ ነበረ። ክብረኣብ ጌና ይዕድል ነበረ። ጓሉ ኣብ ወሰን ጽግዕ ኢላ ሽጋራ ክትሰቲ ጸኒሓ ርኢ ምስ ኣበለቶ ንሳ እውን ክትዕደል መጸት። ክብረኣብ ሓሳቡ በቲ ምሃብ ተገዚኡ ስለ ዝነበረ ጓሉ ምስቶም ዝዓጎጎ ሕሙማት ምህላዋ ኣይረኣያን ዘሎ። ተመስገን፣ ተመስገን፣ ሽጋራ እባ ሃበኒ። ዳንኤል ዝበለካ ኩሉ ሓሶት እዩ ምስ በለቶ እዩ ኣብ ዘለዎ ኩርምይ ዝበለ። ነዚ ዝረኣየ ኣላይ ሕሙማት ምስ ገዚፍ ከብዱ ዲፍ ዲፍ እናበለ ብጉያ መጺኡ ንክብረኣብ ኣልዓሎም። እቶም ሕሙማት ንዕኡ ምስ ረኣዩ ፋሕ ፋሕ በሉ። ሚካል ኣብታ ዝነበረታ ኸይዳ ነቲ በረኻታት እናጠመተት ሽጋርኣ ክትስዕብ ጀመረት። ክብረኣብ ምስ ኣላይ ሕሙማት ናብ ቤት ጽሕፈት ኣተወ። ንብዓት ጸረር ዝበለ ኣዒንቱ ብመሃረብ ገይሩ ደረዞ። ካብ ኣሜሪካ ካብ ዝመጽእ ነብሱ ይለዓለን። መዓልታዊ ዝላጽዮ ዝነበረ ጭሕሙ በቖይሉ ነበረ። እቲ ዕምባባ ዝመስል ገጹ ተደዊኑ ዘይንሱ መሰለ። "ክብረኣብ" በሎ ዶክተር ዘረብኡ ብምቕጻል፣ "እዚ እኮ ሚካል ኣይዓደገቶን። ናይ ዕድል ኮይኑ ወሪድዋ ኣሎ። ልክዕ ወላዲኻ ክስምዓካ ንቡር እዩ። ግን ክትቅበሎ ኣለካ። ንመፍትሒኡ ደኣ ክትሓስብ ኣለካ እምበር ኣብ ንብዓት ክትበጽሕ የብልካን።" "ተመስገን ደኣ ወፂኡ ኣሎ።" ሚካል ከም ዝሓመመት ግን ዛጊት ኣይፈለጠን ዘሎ። "ሎሚ ምስ ዳንኤል ተቋጺሮም ኣለዉ። መልሲ ብሃንቀውታ ይጽበ ኣለኹ ዶክተር።" "ደሓን፣ ብዙሕ ኣይትሸገር። ተመስገን ልቦና ዘለዎ ዓቢ ሰብ እዩ። ኣብ ምሕዋይ ጓልካ ዝጻወቶ ተራ ክትርኢ ኢኻ።" "ኣምላኽ ይተሓወሶ ዶክተር። ጓለይ ሓወያ እንተርእየያ" ኢሉ ሓፍ በለ። ኣላይ ሕሙማት ምስኡ ሓፍ ኢሉ ብምትንሳእ ክሳብታ መኪና ዘላቶ ኣሰነዮ። ክብረኣብ ምስ ከቢድ ሻቕሎቱ መኪና ኣልዒሉ ናብ ገዝኡ ነቐለ። ብምእሳሩ መኽሰብ ከም ዝኸሰበ እዩ ዝፈልጥ። ዝያዳ በቲ ንሱ ዝፈልጦ ዝነበረ ንህይወት ትርጉማን መቐረታን ጽቡቕ ገይሩ እዩ ተሰዊጥዎ። ብዛዕባ ህይወት ይኹን ኣብ ውሽጣ ዘለዉ እልቢ ዘይብሎም ዝተፈላለዩ ምዕራፋት እንተ ብምስማዕ፣ እንተ ብምርኣይ፣ እንተ ብምንባብ ዝፈልጦ ዝነበረ እዩ ፈሊጥዎም። ባህሪ ደቂ ሰብ ኣለልዩ ንኽፈልጥ፣ ተጻዋርነት፣ ትሕቲኻ ምርኣይ ዝኣመሰሉ ዓበይትን ኣገደስትን ኣብ ህይወት ኣብ እስሪ ቤት ዝተማህሮ እዩ። ብዝያዳ ትርጉም ምንባር ኣብ ዓለም ክሳብ ክንደይ ዓቢ ጸጋ ምዃኑ ተገንዚቡ። ምህላውን ዘይምህላውን ትርጉሙ ምቕባል ዝበሃል ቀንዲ ሕመረት ህይወት ምዃኑ ተማሂሩ እዩ። ዋላ እኳ ንጹህ ምዃኑ ይኣምን እንተነበረ፣ ብምእሳሩ ዝኸሰበሎም ነገራት ኣብ ጸላም ብርሃን ከም ዘሎ፣ ኣብ ውሽጢ ምንባር ካልእ ምንባር፣ ኣብ ውሽጢ ፍቕሪ ካልእ ፍቕሪ፣ ተንኮል ደቂ ሰባት፣ ጭካነ ደቂ ሰብ ብግብሪ እዩ ተማሂሩ። ካብ ቤት ጽሕፈት ሚኒስትሪ ጥዕና ልክዕ 6 ናይ ድሕሪ ቀትሪ እዩ ወፂኡ። ንዝምልከቶም ኣካላት ረኺቡን ኣዘራሪቡን እዩ ወፂኡ። ኣንፈቱ ናብ ማእከል ከተማ ገጹ ኣቕንዐ። ገና ገጹ ኣይበርሀን ዘሎ። ሓሲምዎ ከም ዝነበረ ካብ ገጹ ኢኻ ብጋህዲ እተንብቦ። እታ ፈቃር ልቡ ናፍቖት ከም ዘለዋ ትገልጽ እኳ እንተሃለወት፣ ኣእምሮኡ ግን ክሰምዓ ኣይከኣለን። ሓያል ሰብ ዝበሃል ስምዒታቱ ዝቆጻጸር ሰብ እዩ። ንግዜ ዝኣምን ሰብ እዩ። ሓቂ ተዛሪቡ ዝኸይድ ኣብ ነብሱ ዝኣምን ሰብ እዩ። ንተፈጥሮ ዘድንቕ ሰብ እዩ። ብፈጠራ ሰብ ዝግረም እሞ ተገሪሙ ዝፈጥር ሰብ እዩ። ተመስገን ከኣ ነዚ ኩሉ ዘማልእ ሰብ እዩ። ቦታ ቆጸራ ክልቲኦም የዕሩኽ ኣብ ኢምፐራል ሆቴል እዩ። ተመስገን ኣብ ሓንጎሉ ዝሓስቦ ዘሎ ነገራት ዳንኤል ስለምንታይ ንሚካል ብድሕረይ ንበይና ቆጸራ ገይሩላ? ቴሌፎን መን ሂብዎ? ንሚካል ቀጻሊ ዝዛረባ እውን ኣሎ። ብእዝኑ ዝሰምዖ እውን ኣሎ። ነዚ ኩሉ መልሲ ክረኽበሉ ይከኣለን። በዚ ኮይኑ በቲ ግን እቲ መልሲ ድሕሪ ፍርቂ ሰዓት ካብ ዳንኤል ኣብ ኢምፐራል ሆቴል ክሰምዖ እዩ። ተመስገን ብላዕለዋይ ወገን ኤሪቴል ኣቢሉ ብፊት ቤት ትምህርቲ ኢብራሂም ሱልጣን ኣቢሉ ናብ ኢምፐራል ሆቴል ገጹ ኣንፈተ። እቲ ጎደናቲ ጽምው ዝበለ እዩ። ኣብ ኢምፐራል ሆቴል በጺሑ ናብቲ ኣብ ዕሙቕ ዝበለ ብጸጋማይ ወገን ቀጽሪ ህንጻ ኢምፐራል ሆቴል ኣብ ሰፍሕ ዝበለ ጎልጎል ዘሎ መዘናግዒ ኣስካላ ወሪዱ ኣተወ። ነቲ ብጆያ ዝተረብረበ መሬት ሸዋሕ ሸዋሕ እናበሎ ድማ ናብቲ ዳንኤል ዘለዎ ወገን ጫፍ ኣበለ። ኣብ ማእከል ማእከል ይኹን ብወሰን ወሰን ሓጸርቲ ዕኑድ መብራህቲ ቀይሕ፣ ብጫ፣ ሰማያዊ ምስ ተወልዐ ኣብ መርከብ ዘለኻ ኮይኑ እዩ ዝስምዓካ። ክልቲኦም ድማ ሰላምታ ተለዋወጡ። ኣሳሳይት መጽያ ተኣዚዛቶም ከደት። ተመስገን ቡን ኣዚዙ። ዳንኤል ግን ኣቐዲሙ ስለ ዝመጸ ኮካ ኣዚዙ ነበረ። ኣብ መንጎ ክልቲኦም እዚ ዘይበሃል ጸጥታ ሰፊኑ ነበረ። ኣሳሳይት ዝተኣዘዘታ ቡን ኣብ ጣውላ ኣንቢራታ ኸደት። "ሚካል ከረኺብካያ ዶ?" በሎ ዳንኤል እናጠመቶ። ተመስገን ልቡ ሸቕ እናበለቶ፣ "ኣይረኸብኳን ዘለኹ። ከመይ ኣላ? ምናልባት ንስኻ ረኺብካያ ትኸውን ኢኻ" በሎ ንሕትኡ ብሕቶ መለሰሉ። ዳንኤል ኣብ ሓንጎሎ ክብሎ ዘለዎ ሓሳባት ክሰርዕ ድሕሪ ምጽናሕ፣ "እወ ይረኽባ እየ። ተመስገን፣ ምናልባት ዘይተጸብኻዮ ሃንደበት ክኾነካ ይኽእል እዩ። እንተኾነ ኩሉ ነገር ካብ ልክዑ ስለ ዘይሓልፍ ናብ ቅድሚ ምእሳርካ ዝነበረ ግዜ መሊሰ ሓደ ነገር ክዕልለካ እየ" በሎም። ተመስገን፣ "እቲ ውሽጠይ ዘሎ ኣብ ልዕሊኡ ዘለኒ ጥርጣረ ንኽደግመለይ ድዩ ክነግረካ ዝብል ዘሎ?" በለ ብውሽጡ ናይ ሕራይ ምልክት ርእሱ እናነቕነቐ። ዳንኤል ውሽጡ ክርበሽ ጀመረ። ንጽህንኡ ንተመስገን ዝገልጸሉን ዘሕለፎ ሽግራት ዝኸፈሎ ባጀታትን ግዜኡ ስለ ዝኣኸለ እዩ ውሽጡ ክረግእ ዘይከኣለ። ተመስገን፣ ኣብ ልዕለይ ጥርጣረ ከም ዘለካ ይፈልጥ እየ። ምስ ሚካል ኣብ ከረን ሆቴል ረኺብካኒ ኢኻ። ካብ ገጽካ እውን ዘይንቡር ስምዒት ኣንቢበ እየ። ጽቡቕ ኣለኻ፣ ኣነ እውን ይቕበሎ እየ። ኮይኑ ግን ምስ ሚካል ዘራኸበና ምኽንያት ኪኖቲ ንስኻ እትሓስቦ ዘይኮነ፣ ሚካል ጸገም ዘለዋ ውልፍቲ ሽጋራ፣ ውልፍቲ ሓሽሽ እያ ነይራ ምስ በሎ ተመስገን ፍሽኽ በሎ። ዳንኤል ዘረብኡ ቀጸለ። ኣነ ሚካኤል ሓወይ መጺኡ ከሎ ማለት እዩ፣ ኣብ ኣምባሳደር ሆቴል እናሰተና ከለና፣ ሚካኤል ሓወይ ብዛዕባ ሚካል ኣብ ኣሜሪካ ከላ ዝነበራ ህይወት የዕሊሉኒ። እዚ ክብለካ ከለኹ ስማ ከይነገረ እዩ። ድሓር ደዊሉ ይጽውዓ። ርኢ እንተበልኳ እታ ዝፈልጣ ሚካል። ብዝኾነ ኩሉ ከም ዘይፈልጥ ኮይነ ዕላለይ ቀጺለ። መስተ ምስ ኣብዝሐት ድማ ሽጋራ ትውልዕ። ሓወይ ክሸይን ምስ ከደ ግን ኣምሪረ ይዛረባ። ሚካል ንብዓት ንንብዓት ትኸውን። ኣብ ልዕሌኻ ዘለዋ ፍቕሪ ሓያል ምዃኑ እናነብዐት ነጊራትኒ። እሞ እንታይ ግበር ትብልኒ ምስ በልኳ፣ ዕድል ሃበኒ ኢላትኒ። ኣነ ነጊረያ፣ ንተመስገን ክሓብዓሉ ዓቕሚ ይብለይን። ንሱ ማለት ኣነ፣ ኣነ ማለት ንሱ ኢና ኢለያ። ንሓደ ሰሙን ዕድል ሂበኪ ኣለኹ። ንኽትገድፍያ ዲኺ ወላስ ንኽትነግርዮ? ኪኖዚ ግን ልዕሊ ዓቕመይ እዩ ኢለ ቴሌፎን ወሲደ። ኣብ ከምዚ ህይወት ከለኹ ኣብ ከረን ሆቴል ቆጺረ ንኽእምና እናፈተንኩ ንስኻ ረኺብካና። ኣይጸናሕካን ድማ ተኣሲርካ ኢሉ ካብቲ ኮካ ጎርዳዕ ኣበለ። ጽን ኢሉ ክሰምዕ ዝጸንሐ ተመስገን ፍሽኽ እናበለ፣ እዚ ሕጂ ዝነገርካኒ ንዓይ ጽውጽዋይ እዩ። ክኣምነካ እውን ኣይክእልን እየ። ንትርጉም ዕርክነት ግምት ኣይሃብካዮን። ሕጂ ግን ካልእ ዝንገር እንተለካ ግዜ ከየጥፋእካ ንገረኒ በሎ። ዳንኤል ብዛዕባኡ ኣወንዚፉ ድማ ብዛዕባ ሚካል ክዛረብ ጀመረ። ምኽንያቱ ድማ ንሳ ኣብ ሕማቕ ኩነታት ስለ ዘላ እዩ እምበር ብዛዕባ ናቱስ ንግዜ ክገድፈሉ እዩ ወሲኑ። ደሓን ጽቡቕ ተመስገን፣ ብዛዕባ ይጽንሓልና። ኣብ ሓቂ ክሳብ ዝሃለኹ ዘፍርሓኒ ነገር የለን። እምበር እዚ ትብሎ ዘለኻ ሓቂ እዩ። ብዛዕባ ሚካል ግን ንስኻ ምስ ተኣሰርካ ብዙሕ ጥዕና ኣይረኸበትን። ጠንቁ ድማ ንስኻ ብምእሳርካ እዩ። እንታይ ትብል ኣለኻ? ተመስገን ብስንባደ ሓተቶም። እወ፣ ኣብ ልዕሌኻ ዘለዋ ፍቕሪ መግለጺ የብሉን። ክነግረካ፣ እዚ ባዕልኻ ትምስክሮ ሓቂ እዩ። ብዛዕባ እዚ ቀስ ኢልካ ክትኣምን ኢኻ። ኣብዚ ግዜ እዚ ሚካል ናይ ኣእምሮ ሕማም ኣማዕቢላ ኣብ ቅድስቲ ማርያም ደቂሳ ኣላ። ከመይ ኢሉ ይኸውን ግን? ሓተተ ተመስገን። ኮይኑ ስለ ዝኾነ እንድየ ዝዛረበካ ዘለኹ። ኣብ ኣፍ ደገ ሻዱሻይ መደበር ፖሊስ ጸሓይ እናተዘብጠት ስእሊ ናይ ክልቴኹም ሒዛ እያ ትውዕል ነይራ። ንዓኣ ዘይፈልጥ ሰብ ሓቲትካ ኣይትረክብን ኢኻ። ሓቲትካ እትረኽቦ መልሲ እውን ብሰንኪ ፍቕሪ ዝተጸለለት እያ ዝብል መልሲ ኢኻ ትረክብ። ኣነ ካብቲ ቦታ ክኣልያ ዝከኣለኒ እየ ጽዒረ። ሓደ መዓልቲ ካባይ ክትሃድም ክትብል ድማ ብመኪና ተሃሪማ ኣምላኽ ኣቕሊልዎ ጎነጽ ጥራይ ገይርላ በሎ ዳንኤል ቃላቱ ኣትርር ኣቢሉ። ተመስገን ኣብ ሓሳብ ኣተወ፣ ንኽምልስ እውን ኣይከኣለን። ሕጂ ካባኻ ዝድለ ዘሎ ጥዕናኣ ናብ ንቡር ንምምላስ ሓገዝካ የድልያ ኣሎ። ዝኾነ ሰብ መጺኡ እንተሓቲትዋ ብጀካ ተመስገን ካልእ ትብሎ የብላን። ነዚ ዘስተውዓለ ዶክተር ንክብረኣብ ይኹን ንዓይ ተመስገን ክመጽእ ኣለዎ ኢሉ። ንስኻ እውን ትፈልጦ ኢኻ፣ ናይ ስነ ኣእምሮ ሓኪም ኢኻ በሎ ዳንኤል ልክዕ ልክዑ ሰሪዑ ቃላቱ። ተመስገን ኣብ ሓንጎሉ ዘሎ ሓሳብ ክጥርንፎ ኣይከኣለን። ሓንሳብ ናይ መስፍን ዘረባ ይመጾ፣ ሓንሳብ ናይ ቻንቹ ይመጾ፣ ጸኒሑ ብጥልመት ዓርኩ ይሓስብ። ሕጂ ድማ ካልእ ዘይተጸበዮ ነገር ሰሚዑ ኣእምሮኡ ኩሉ ዝርግርግ ኣተዎ። እሞ ተመስገን ሕጂ ስለ ዝመሰየ ንገብሮ የብልናን። ጽባሕ ግን ኣነ ካብ ስራሕ ኣብኪረ ናብ ሆስፒታል ቅድስቲ ማርያም ንኸይድ። ኩሉ ነገር ብዓይንኻ ምስ ረኣኻ ትኣምን። ሽዑ ዝኽሰት ነገር ብሓንሳብ ንሪኦ በሎ ዳንኤል ነታ ኣብ ጥቕኦም ትሓልፍ ዝነበረት ኣሳሳይት። ሕሳብ ውሰዲ ዝሓፍተይ በላ። ዘለዎ ሕሳብ ምስ ከፈለ ካብ ኢምፐርያል ሆቴል ወጹ። ጉዕዞኦም ናብ ማእከል ከተማ ኣምሪሑ። ብጎኒ ሓማሴን ሆቴል ኣቢሎም ብዘገምታዊ ጉዕዞ ይምርሹ ነበሩ። ክልቲኦም ስቕ ኢሎም እዮም ዝኸዱ ዘለዉ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልቢ ወለድ ዛንታ ሚካል፣ መበል 23 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 24 ክፋል እዩ ክኸውን። ወትሩ ኣብ ኮመንት ርእይቶኹም ምጽሓፍ ኣይትረስዑ። ሰሰናዩ።